ካብ ስቱድዮ ዜና ኤሪ ቲቪ ብቐጥታ ዝፍኖ ዜና መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ 12 መስከረም ሰዓት 9 ምሸት ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ንኡስ ዞባ ገልዓሎ ኩነታት ሃብቲ ገረብን እንስሳ ዘገዳምን ጽቡቕ ከም ዘሎ ተሓቢሩ። ሃገራውያን ውዳቤታት ኣብ ካርቱም ኣበርክቶኦም ኣብ ሃገራዊ ዕማማት ከም ዘዕዝዙ ገሊጾም። ኣብ ንኡስ ዞባ ዓዲ ዃላ ብመስርሕ ምምሃርን ምስትምሃርን ዝረኣዩ ጸገማት ንምእላይ ዝሕግዝ ርክብ ተኻይዱ። ኣብ ዜናታት ወጻኢ፣ ትካል ተቖጻጻሪ ኒውክሌሳዊ ጸዓት ሕቡራት ሃገራት ትግባረ ኒውክሌሳዊ ስምምዕ ኢራን ንምውሓስ ከም ዝሰርሕ ኣፍሊጡ። ኣብ ዒራቓዊት ከተማ ኢርቢል መጥቃዕትታት ሮኬት ከም ተኻየደ ተገሊጹ። ፖለቲካውያን ጉጅለታት ሊባኖስ ሓድሽ መንግስቲ ንምምስራት ተሰማሚዐን። ዝርዝር ዜና። ኣብ ንኡስ ዞባ ገልዓሎ ኩነታት እንስሳ ዘገዳምን መበቆላዊ ኣግራብን ጽቡቕ ከም ዘሎ ሓላፊ በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ መሓመድ ኣሕመድ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ መሓመድ፣ እቲ ንኡስ ዞባ ብዝተፈላለየ መበቆላዊ ኣግራብን እንስሳ ዘገዳምን ሃብታም ምዃኑ ጠቒሱ፣ ተራ ህዝቢ ኣብ ምዕቃቡን ምስሳኑን ልዑል ምዃኑ ኣረዲኡ። ሎሚ ዓመት ኣብ ዝሰፍሐ ከባቢታት ጽቡቕ ዝናብ ስለ ዝወቕዐ፣ እንስሳ ዘገዳም ውሑስ ምንጪ ማይን መግብን ረኺቦም ከም ዘለዉ ጠቒሱ ድማ፣ ኣብ ገለ ከባቢታት ሓሓሊፉ ዝረአ ብርሰት ኣግራብ ንምግታእ፣ ፈጸምቱ ተለልዮም ሕጋዊ ስጉምቲ ከም ተወሰደሎም ኣፍሊጡ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ብሃገር ደረጃ ብሓምላይ ወፍሪ ዝሰላሰል ዘሎ መደባት ምግራብ፣ ኣብ ሓውሲ ከተማ ገልዓሎ ኣብ መቓብር ሓርበኛታት፣ ኣብያተ እምነት፣ መንበሪ ኣባይትን ትካላትን ዝተተኸለ ፈልስታት ኣብ ጽቡቕ ኩነታት ከም ዝርከብ ወኪል ኤሪና ሓቢሩ። ናብ ካልእ ዜና ምስ ንሰግር፣ ኣባላት ሃማደን መንእሰያት ህግደፍን ኣብ ካርቱም ሱዳን ውዳቤታቶምን ሓድነቶምን ብምድልዳል ኣብ ኩሉ ሃገራዊ ዕማማት ብልዑል ንቕሓት ከም ዝሳተፉን ኣበርክቶኦም ከም ዘዕዝዙን ገሊጾም። ካብቲ ቦታ ንዝበጽሓና ሓበሬታ ዶኒካ ጸሃይ ብመልክዕ ጸብጻብ ከተቕርቦ እያ። ንሳቶም ብ10 መስከረም ምስ ኣምባሳደር ዒሳ ኣሕመድ ዒሳ ኣብ ዝገበርዎ ርክብ፣ ተበጺሑ ዘሎ ደረጃ ውጽኢት ናይቲ ብውሁድ ዓቕምታት ኣብ ኩሉ መዳያት መኸተ ዝካየድ ዘሎ ጻዕሪ ምዃኑ ከም ዝግንዘቡ ብምጥቃስ፣ ሓቀኛ ምስሊ ሃገሮም ንምኹላዕን ሃገራዊ ልምዓታዊ መደባት ንምድራኽን በብውዳቤታቶምን ብውህደትን እጃሞም ከበርክቱ ዘለዎም ድልውነት ኣረጋጊጾም። ኣምባሳደር ዒሳ ብወገኑ፣ ኤርትራዊ ውዳቤታት ኣብ ሱዳን ኣብ ምሕብሓብ ሰውራ ኤርትራ ንዝነበሮ ልዑል ተራ፣ ብሓያል ሓድነትን ውህደትን ኣብ ምዕቃብ ልኡላውነትን መደባት ዳግመ ህንጻን ደጊሙ ከም ዘረጋገጾ ድሕሪ ምብራህ፣ ነዚ ሃገራዊ ሓይሊ ንምዕቃብን ንምድንፋዕን ብልዑል ኣድህቦ ክሰርሕሉ ከም ዝግባእ ኣስሚሩሉ። ኣብ ምምጻእን ምዕቃብን ናጽነት ይኹን ቁጠባዊ ሓርነት ንምጉንጻፍ ኣብ ዝካየድ ዘሎ ልምዓታዊ ጉዕዞን ኤርትራ፣ ተራን ኣበርክቶን ደቂ ኣንስትዮን መንእሰያትን ጉሉሕ ምዃኑ ጠቒሱ ድማ፣ ኣብዚ ዘለናዮ ናይ መኸተን ብድሆን መድረኽ፣ ነዚ ጸጋዚ ብኹሉ መዳያት ንምጉልባት፣ ኣብ ምሕያል ውዳቤታትን ምኹስኳስ ተካእቲ ወለዶታትን ምስራሕ ከም ዘድሊ ሓቢሩ። ኣብ መወዳእታ ኣምባሳደር ዒሳ ብተሳተፍቲ ኣብ ዝቐረበ ሕቶታት ዝርዝራዊ መብርሂ ድሕሪ ምሃብ፣ ኣብ ዘካየድዎ ንጥፈታት ደገፍን ምትሕብባርን ኤምባሲ ከም ዘይፍለዮም ኣረጋጊጹ። ኣብ ንኡስ ዞባ ዓዲ ዃላ ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ኣለሊኻ ፍታሕ ንምንዳይ ዝሕግዝ ርክብ ብ8 መስከረም ተኻይዱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋይ ስብሃቱ፣ ኣብ ዝሓለፈ ዓመተ ትምህርቲ መጠን ምሕላፍ ኣብ መባእታ 85.2 ሚእታዊት፣ ኣብ ማእከላይ ደረጃ 71.5 ሚእታዊት፣ ኣብ ካልኣይ ደረጃ ድማ 70.5 ሚእታዊት ምንባሩ ብምግላጽ፣ ኣብ ውጽኢት ሃገራዊ መርመራ ሻሙናይ ክፍሊ ዝተራእየ ትሑት ውጽኢት እቲ ጸገም እንታይን ኣበይን ምዃኑ ፈሊጥካ ፍታሕ ንምንዳይ ዘዘኻኽር ከም ዝኾነ ኣብሪሁ። ኣብቲ ርክብ ጠንቂ ምትራፍን ትሑት ተሳትፎ ኣብ መኣዲ ትምህርትን ኩነታት ትሕተ ቅርጺ ኣብያተ ትምህርቲ፣ ጽልውኡ ኣብ መስርሕ ምምሃርን ምስትምሃርን፣ ምክትታል ገስጋስ ትምህርቲ፣ ከምኡ እውን ተራ ዝምድናን ወለድን ቤት ትምህርትን ዝብሉ ዛዕባታት ብዕምቀት ተዘትዩሎም። ሓላፊ ጨንፈር ትምህርቲ ዞባ ደቡብ መምህር ህብተዝጊ ኪዳነ ኣብ ዘስምዖ ቃል፣ ንኡድ ተምሃራይ ብቐንዱ ውጽኢት ጻዕሩን ተገዳስነትን፣ ይቕሬታ፣ ንኡድ ተምሃራይ ብቐንዱ ውጽኢት ጻዕሩን ተገዳስነቱን እኳ እንተኾነ፣ ተራ መምሃራንን ወለድን እውን ብቐሊል ከም ዘይጥመት ጠቒሱ፣ ብልጫታትን ድኻማትን ምልላይ መሰረታዊ ስለ ዝኾነ፣ ኣብዚ መዳይ እዚ ብዕቱብ ክስራሕ ኣተሓሳሲቡ። ኣብ መወዳእታ ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደመስቀል ኣድሓኖም፣ ትሑት ውጽኢት ተምሃሮ ዝፍውስ፣ መምሃራንን ወለድን ነቶም ዘጋጥሙ ጸገማት ተገንዚቦም ንምፍትሖም ብውህደት ምስ ዝሰርሑ ምዃኑ ብምብራህ፣ መርዓ ትሕቲ ዕድመ ኣብ ደቂ ኣንስትዮ ካብ ቀንዲ ጠንቅታት ምቁራጽ ስለ ዝኾነ፣ ተራ ኣመሓደርቲ ከባቢ ክዓዝዝ ተላብዩ። ኣብ ንኡስ ዞባ ዓዲ ዃላ 14 ናይ ቅድመ ትምህርቲ፣ 27 ድማ ስሩዕ ኣገልግሎት ትምህርቲ ዝህባ፣ ብሓፈሻ 41 ትካላት ትምህርቲ ኣለዋ። ነበርቲ ንኡስ ዞባ ሓጋዝ ወፈይታ ፈጢረናሎም ዘለዋ ትካላት ማሕበራዊ ኣገልግሎት ንምምዕባል ካብኦም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ንሳቶም ኣብ ሓበሬታኦም ኣብ ምምሕዳራት ከባቢ በጉ፣ ዓዲ ፋካይ፣ ሓሽሻይ፣ ሸበቕ፣ ኣሽራን ግላስን መደበራት ጥዕና፣ ኣብ ከተማ ሓጋዝ ኮማዊ ሆስፒታል፣ ኣብ ባዶብን ዓዲ ኣረይን ንቑጣታት ጥዕና፣ ኣብ 15 ምምሕዳራት ከባቢ ድማ ፕሮጀክት ዝስተ ማይ ድሕሪ ምውዳዱ ዝነበሮም ሃልኪ ግዜን ገንዘብን ከድሕኑ ከም ዝኸኣሉ ገሊጾም። ብዘይካዚ ኣብ መብዛሕተን ምምሕዳራት ከባቢ ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 37 ኣብያተ ትምህርቲ ክህልዋ እንከለዋ፣ ኣገልግሎት መጓዓዝያን ተንቀሳቓሲ ቴሌፎን እውን ብዙሕ ምምሕያሽ ከም ዘርኣየ ሓቢሮም። እቶም ነበርቲ ብተወሳኺ ተሪፈን ኣብ ዘለዋ ምምሕዳራት ከባቢ ዓዲ ኣረይ፣ ሸበቕ፣ ዓዲ ዑመር፣ ኣሽራን ሓሽሻይን ጉዳይ ኣገልግሎት ተንቀሳቓሲ ቴሌፎን ፍታሕ ክናደየሉ ተላብዮም። ነበርቲ ንኡስ ዞባ ሓጋዝ ኣብ ሓጋዝ ኣቑርደትን ሓጋዝ ኣስመራን ቀጥታዊ ኣገልግሎት መጓዓዝያ ብርትዓዊ ክፍሊት ይረኽቡ ከም ዘለዉ ዝፍለጥ እዩ። ነበርቲ ምምሕዳር ከባቢ ሊባን ዞባ ሎጎ ዓንሰባ ኣብቲ ከባቢ ምስ ዝርከቡ ኣባላት ሓይልታት ምክልኻል ተሓባቢሮም ንነዊሕ ዓመታት ብፍግረ መሬት ተሃስዩ ዝጸንሐ ከባቢታት ምፍዋስ ወፈራታት የካይዱ ኣለዉ። እቲ ብምምሕዳር ንኡስ ዞባ ሎጎ ዓንሰባ ተማእኪሉ ዝዕመም ዘሎ ብጋቢዮን ዝተደገፈ ስራሕ ካብ መፋርቕ ወርሒ ሚያዝያ 2021 ዝጀመረ ምዃኑ ዝሓበረ ኣካያዲ ስራሕቲ ምምሕዳር ከባቢ ኣቶ ተስፋይ ከሰተ፣ ሰፊሕ ተሳትፎ ኣድማዒ ስራሕ ይዕመም ከም ዘሎ ገሊጹ። ቅድሚ እዚ ሒዞሞ ዘለዉ ስራሕ ኣብ ናይ መሬት ሕርሻ ዛላታት ከም ዝሰርሑ ዝጠቐሰ ኣቶ ተስፋይ፣ ነቲ ከትርታት ዝኸውን ኣእማን ኣብ ምጉራት ደቂ ዓዲ ወነንቲ መካይን ንዝገበርዎ ዘለዉ ኣበርክቶ ሞጊሱ። ነበርቲ ብግዲኦም እቲ ኣብ ከባቢ ዶምባ ዝተባህለ ቦታ ዝዕመም ዘሎ ምስራሕ ከትርታት መሬቶም ብምርጋእ ኣብ ልምዓት ንምውዓሉ ስለ ዝኾነ ብዘይተጎላባነት ዓቕሞም ዘፍቀዶ ኣበርክቶ ክገብሩ ዘለዎም ድልውነት ኣረጋጊጾም። ምምሕዳር ከባቢ ሊባን ሓንቲ ካብ 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ ኮይና፣ ካብ ኣስመራ ንሸነኽ ምዕራብ ኣስታት 44 ኪሎ ሜተር ርሒቓ ትርከብ። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪ ናግራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዚና ነመስግን። ዜና ወጻኢ። ትካል ተቖጻጻሪ ኒውክለሳዊ ጸዓት ውድብ ሕቡራት ሃገራት ትግባረ ኒውክለሳዊ ስምምዕ ኢራን ንምውሓስ ከም ዝሰርሕ ኣፍሊጡ። ዳይሬክተር ናይቲ ኣህጉራዊ ትካል ራፋኤል ግሮሲ ትማሊ 11 መስከረም ምስ ሰብ መዚ ኢራን ኣብ ከተማ ጣህራን ኣብ ዘካየዶ ርክብ፣ ነቲ ኣብ 2015 ዝተበጽሐ ስምምዕ ንምውሓስ ዲፕሎማስያዊ ጻዕሩ ከም ዘሐይል እዩ ኣረዲኡ። እቲ ዝተኻየደ ርክብ ሃናጺ ምንባሩ ዝጠቐሰት ኢራን ብወገና፣ ኣብቲ ጉዳይ ብዕቱብ ከም ትሰርሕ ኣፍሊጣ ኣላ። ኢራን ኣብቲ ስምምዕ ዝኸተማ ሓያላን ሃገራት ንምውሓሱ ይነጥፋ ከም ዘየለዋ እያ ክትወቅስ ጸኒሓ። እቲ ስምምዕ ኢራን ኒውክለሳዊ መደባታ ከተጉድል፣ ኣማስዩ ኸኣ ብልዕሊኣ ጸኒዑ ዘሎ እገዳ ክለዓል ዝብል እዩ ነይሩ። እዚ ከምዚ ኢሉ እንከሎ፣ ኣካየድቲ ትካል ተቖጻጻሪ ኒውክለሳዊ ጸዓት ውድብ ሕቡራት ሃገራት ብጉዳይ ኒውክለሳዊ መደባት ኢራን ካብ 13 ክሳብ 17 መስከረም ኣብ ኦስትርያዊት ከተማ ቬና ክዝትዩ ምዃኖም ተገሊጹ። ኣብ ዒራቓዊት ከተማ ኢርቢል ትማሊ 11 መስከረም ኣብ ጥቓ መዓስከር ሰራዊት ኣሜሪካን መዓርፎ ነፈርትን መጥቃዕታት ሮኬት ከም ተኻየደ ሰብ መዚ ጸጥታ ዒራቕ ሓቢሮም። ይኹን እምበር ብሰንኪ እቲ ፍጻመ ኣብ ልዕሊ ህይወት ሰብ ዝወረደ ጉድኣት ከም ዘየለ እቶም ሰብ ስልጣን ገሊጾም ኣለዉ። ዛጊድ ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ኣሜሪካ ግና ብኢራን ዝድገፉ ሚሊሻታት ዒራቕ ኣካይዶሞ ክኾኑ ከም ዝኽእሉ ኣሚታ ኣላ። ኣብ ዒራቕ ንዝርከብ መዓስከራት ኣሜሪካ ዒላማ ዝገበረ መጥቃዕታት ሮኬት ክካየድ፣ እዚ ናይ ትማሊ ናይ ፈለማ ከም ዘይኮነ ጸብጻባት የረድኡ። እቲ ተርእዮታት ብፍላይ ድሕሪ ቅትለት ሓለቓ ሓለዋ ሰውራ ኢራን ጀነራል ቃስም ሱሌማኒ ከም ዝዓረገ እዮም ናይ ቀረባ ተዓዘብቲ ዝጠቕሱ። ኣሜሪካ ንጀነራል ቃስም ሱሌማኒ ኣብ ፈለማ ወርሒ ጥሪ 2020 ኣብ ሃገራዊ መዓርፎ ነፈርቲ ከተማ ባግዳድ ከም ዝቐንጸለቶ ዝዝከር ኮይኑ፣ ኢራን ሕነ ናይ ምፍዳይ ስጉምቲ ከም እትወስድ ኣብ እዋኑ ምሕባራ ይፍለጥ። ናይ መወዳእታ ዜና። ፖለቲካውያን ጉጅለታት ሊባኖስ ሓድሽ መንግስቲ ንምምስራት ከም ተሰማምዓ ተገሊጹ። ብቀዳማይ ሚኒስተር ሓሰን ዲያብ ዝምራሕ ዝነበረ መንግስቲ ሊባኖስ ኣብ ፈለማ ወርሒ ነሓሰ 2020 ኣብ ወደብ ቤይሩት ድሕሪ ዘጋጠመ ከቢድ ሰብኣውን ንዋታውን ክሳራታት ዝወረደ ሓደጋ ነትጒ ስልጣኑ ድሕሪ ምልቃቑ፣ እታ ሃገር ን13 ኣዋርሕ ብዘይ ቀዋሚ መንግስቲ ከም ዝጸንሐት ጸብጻባት የረድኡ። በዚ ድማ እዚ 24 ኣባላት ዝሓቖፈን ቢልዮነር ነጂብ ሚቃቲ ዝመርሖን ሓድሽ መንግስቲ ተፈጢሩ ንዘሎ ኩሉ መዳያዊ ቅልውላው ንምህዳእ ከቢድ ብድሆ ይጽበዮ ከም ዘሎ ናይ ቀረባ ተዓዘብቲ ሓቢሮም። ውድብ ሕቡራት ሃገራት ፖለቲካውያን ጉጅለታት ሊባኖስ መንግስቲ ክምስርታ እንተዘይክኢለን ነታ ሃገር ዝግበር ሰብኣዊ ረድኤት ክቋረጽ ምዃኑ ከጠንቅቕ ጸኒሑ እዩ። ቁጠባ ሊባኖስ ብፍላይ ኣብቲ ብዘይ መንግስቲ ዝጸንሓትሉ ልዕሊ ሓደ ዓመት ብኸቢድ ከም ተሃስየ ጸብጻባት የረድኡ። ኣብታ ሃገር ዘሎ ተርእዮታት ብልሽውና ነቲ ቁጠባዊ ቅልውላው የጋድዶ ከም ዘሎ ክኢላታት ናይቲ ዓውዲ ይጠቕሱ። ዜናዊ መሰናዶ ንምዝዛም ኣርእስታት ዜና ክደግመልኩም። ኣብ ንኡስ ዞባ ገልዓሎ ኩነታት ሃብቲ ገረብን እንስሳ ዘገዳምን ጽቡቕ ከም ዘሎ ተሓቢሩ። ሃገራውያን ውዳበታት ኣብ ካርቱም ኣበርክቶም ኣብ ሃገራዊ ዕማማት ከም ዘዕዝዙ ገሊጾም። ኣብ ንኡስ ዞባ ዓዲ ዃላ ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ንምእላይ ዝሕግዝ ርክብ ተኻይዱ። ኣብ ዜናታት ወጻኢ፣ ትካል ተቖጻጻሪ ኒውክሌሳዊ ጸዓት ሕቡራት ሃገራት ተግባር ኒውክሌሳዊ ስምምዕ ኢራን ንምውሓስ ከም ዝሰርሕ ኣፍሊጡ። ኣብ ዒራቓዊት ከተማ ኢርቢል መጥቃዕትታት ሮኬት ከም ተኻየደ ተገሊጹ። ፖለቲካውያን ጉጅለታት ሊባኖስ ሓድሽ መንግስቲ ንምምስራት ተሰማሚዖም። ክቡራት ተዓዘብቲ፣ ነዚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ምስ ዝተረፉ መደባት ኤሪ ቲቪ ሓድገኩም ብወገነይ ግን ሰላም።